حداس تخطاتاليت فيلم أب قرب أوان أب إريتي عدن قدبون برهازة شادونو سقابا دك أسكليو عد حاون حسرين كنت ولا ود غفلاخ من كوبل ود برهاز الفراخ بزلقلو دك نعدي ما أدو كم تسئن جيروان بيني مبادو بحبار كبرتي هم بس هون تبي تمرك سلام زعدينا نحسب نايدا زعمامنا إذا عددا بوغور الف عقاد سلام زدلي انتاي مسكت دلي حد ساو وخاري الكنا وخارو كازيت مسل صحو يا صحو أسير وانك حد عدي إذن كم زن نقبرنا بلت نكلا طبب من قديمو فتح يركب ساو تايزين ولا صغينا منتخ قدر حلف حالي في كسر ما حقات أبنجا دراسن دايركترن محمد عبد الله أبشوي أنا بين ده قالهم كيدهم تايدا الله يزبلو نعورة دمقخ بس زربا خيادة ساو تخطاتاليت فيلم كتملسو يا أب قرب أوان أب إري تي في تابلو كلو نكدبي أفرمي أفريقيا حد حبرتسب تاريخ انت زي فلد انت خوينو لك حانت مركب عبوشت بحري بزي كومباس تخيزل حسبه حلف ناي حد حبرتسب انت حرقي قالوا نتي زل خير الاسكيا زل خا حلوك متات مسل صبو وحزو خنا مساي نخلو كون اي خيل كلهم تنفص عميتات نقولهم زلنا ابز جماجم بحر استفصموا 4000 حميد غيران ما حاي تخسس يمسكره مسعدو لزت اساسره سميناو خفال ناي قرن افريقيا ኤርትራ ዘሎ ትርከበሉ ዞባ ማለት እዩ ኣብ ሓደ ኣገዳሲ መስመር ናይ ዝተፈላለዩ ሩባታትን ባሕርን ዝርከብ እዩ ሕጂ ምድረ ፑንት ምስ ኤርትራ ተኣሳሰረት ኮይና ሁላ ጥንታውነት ናይ ዘሃገር ሕጂ ኤርትራ ኢልና ንፅዋዕ ዘለና ዘረጋግፀልካ ሓደ መርትዖ ኸውን ምዕራብ ቆላታት ኤርትራ እቲ መጀመርያ ብሕርሻን መጓሰን ዘመናውነት ዝነብር ሕብረተሰብ ምዃኑ ምርዳእ ኣገዳሲ እዩ ቀንዲ መትኒ ናይቲ ምዕባለ ወይ ከዓ ስልጣነ ከዓ ኣክሱም ዘይኮነስ ኣዱሊስ እያ ከም በዓል ደርዓ ቆሃይቶ ከስከሰ ቅድሚ ኣበገስ ከም ዝኾና أفريقيا زقدمي ناي هاجر ماي كبري برجاري عبير ما بشفنو ناي بعد سببا هذا يوحنس نرؤسو كاب نبازع شوائي خير زحسبني بحري ناي إرترا بجزاء إثيوبيا وبمسافة إثيوبيا تونيني فلدني حزب إرترا ناتو كلمة تاريخ ناتو تاريخ بمصحف مسناد مدرخ ينورن أبزي بتخطاتالي قرب تدالي زرلو سنداو فيلم سمين أفريقيا بحفشا إرترا تدكوينات لوزلا زوباد ما بفلاي مبقول سلطاني ود سبن نايد حيروم زمصو أقدست سلطاني تاريخ زونن من جهابت كلمة تاريخن كم زخوني أبزوبا قيح بحري تركبت انتويت ودب أدوليس كاب كالا أي موال قدم لدتا كريستوس كساب شابع أي كفل الزمن دحر لدتا كريستوس مأكل سلطانيان متني لقداو ركبات مأكل أي بحري هنداوي وكيانوس مريت عربن أفريقان كوينا رؤسو زخالة نكسنت كم سنبرا نتدحيرو كاب قداماي كساب شابعي كفل الزمن أب سمين قرن أفريقا زمعبالة سلطاني أخصوم ناي نقداون بحلاون معباليتات بري كم زخفة زدهسس أب سنة انتاوي أسراتن مرتعتاتن استمركوسة تاريخ كزنتويو توسخي من قليت وصواي 3000 عامتاتن حقنتون نزمناوي ملك حجر إثيوبيا مسكن متاريخ بمتأسسار زقبر ترخان عبد الزواز فتقرون فتير وزولن حلخلخات عب تاريخ مسافنت إثيوبيا مسجماجم كيح بحري زخون ركب كم زينة بروم نايله كان إثيوبيا
ባሕሪ ብታሪኽ ብሕጊ ይብጽሐና ይዝብል ትረኻ መሰረት ኣልቦ ህውታትያን ባህግን ከም ዝኾነ ህዝቢ ኤርትራ ብስርዓታት ኢትዮጵያ ዘወረዶ ግፍዕን ጭቆናን ብረቱ አልዒሉ ብቕልጽሙ ጸላእቱ ሲዒሩ ብድምፁ ናጽነቱ ኣረጋጊጹ ወናኒ ልኡላዊት ሃገር ከም ዝኾነ ኣብዚ መደብ እዚ ክዝንቶ እዩ يحمق يصبق يقدم يدحر يحيل يتكم تاريخ زي بلو هزبي حبرة السب وهاجر يلن تاريخ جن بخمين بمن يسند حق النتو خير نمن يوكل مع سؤال زبلو كل علوز قبهم أقدس تحتو تاتلو أقدسنا التاريخ بقليلو شفف تباهيلو زحلة فايكونان حدا هزبي بمن قد التاريخ حلفو يفرلت هلو يردأ مسائي دماء يأمت بمن ترزي كاب كبابيو حاجرو زبو وصائي باهغورن أدماسن بوتون معباي زتفلاليو حقنيان صوصوايون ترخاتات زفترون الله كنت زخونه كله ننفسو أبجزين مقاننا أتيو لك عبوتون خرجاجز تاريخو خصنا عن كردان قديت هيخون بتيز فترة الرخاتات دما مسلون بوتون بقبلوا دما مسائل يوهس تاريخ بحزيرو كومباسنا حبرة السبيو هناتو تاريخ كم عودي نايود سب حلوف كله مالت ناتو دليتات ناتو هايمانوت ناتو نطفتات ناتو امنتات ناتو امنت كله تأميرو زصنع فليز بلا ناي محبراو سنفلتات عودي لو مخنا برنت خوينا كاب حلوف كن مهاروز قبعنا بزح له مهنياتو كاب نتي ناي حلوف وينا بوتاتنا جيجاتاتنا نخين دقم تاريخ بصبو انترينا بزح من كم امنا كلنا خلنا خيلي الستراي كونن نزمتصون اب تاريخ تمركزنا زمتص أنفت ويكا معباليتات ون كننفت نخلينا وين زمتص شجرات ون كندالو لهم نخلينا مالتي حد حبرة السب نبينو تنتسئلو أينبرن كابن حد حدونا تلقاق حنا تملالئن مساب كباب يزركبو حبرة السبات ويحاقرات تواهيد وينبر نزن مرداء تاريخ مفلاط أقداس يخون تاريخ كازي مفلاط مالت كابي عبي نابي زبلو أقدست قدات كيف لت كامل هناي مالتيو أموق أم كونه مهنات هاجر تاريخ حبلاوي مرداء مفتار عند مسارحيو حد حبرة السب تاريخ انت زي فلت انت خوينو لك حانت مركب عب وشت بحري بزي كومباس تخيز الله حسبه معناتو عب كومباس انت زي بلكا عقرقري هاتبل تاريخ ناتكا تاريخ ناي بوتاتكا تاريخ ناي ولدخا تاريخ ناي هاجركا ويكا ناي حبرة السب زي تفلت انت خوينكا لك خمتاز بلكا مركب عب وشت بحري بزي زخواني أنفاتي ويمرح عب سنفلل كم تقول غير كامل أي مالتي كلمة تاريخ ناي حبرة السب ناي زهجر تراي زخواني ناي زوبا مرد أتاك كله أنا أقداسيو معناته إذا عينت كفال ناي كلمة تاريخنا بتغكل نحزي تردينا يو زمصو مزز زمصو سبب عبيو سلازخونا دما بزح واقع خفلو صنيحين الزوبا نقدم تاريخ كان حقنيا زي مخنا زمصو سبب واقع اخفلو نزي حبرة السبزي اذا حجي ايرترايلنا نصوع زلنا حاجر كبابيان زلاتو جغرافياوي اقمامطان ابستفلالي مدرخات ناي قدم تاريخ اندحليون مبقولين سلطانين ودسب ناي دحيرم زمصو اقدست سلطانيتات تاريخن اتونن اقداسيت زوبا خمس خونت مرمراتن أسراتن سنت انتن تاريخن يملكتو انتي عبي تغمي ناي تاريخ ناي صباح شجر ويكا ناي لوم شجر كنردع انتو قيلنا ناي حلوف شجرات ون كنتنع كنكلا لنا مهناتو تي ناي حلوف شجرات كم امنا كرنع كوينو كي دقم تاريخ سلز حقزنا مالتي إذا تخكلنيا نجر نايزي كلمة تاريخ كن مفلات من حق الداسي معناته إرترا زلاتو ناتا
ዶባዊ ሓድነት ኢትዮጵያ እትፍለጠሉ ናታ ዶብን ኣቃውማን ሕብረተሰብን እዚ ዘመናዊ ዘለናያ መድረኽን እቲ ዝሓለፈ መድረኽን ብንጹር ክንርድኦ ኣገዳሲ እዩ ምክንያቱ እዚ እንድሕር ዘይተረዲእና ኸዓ ነቲ ንመጻኢ እንኸዶ ጽምዶን ብሓባር ወይ ብሰላም ናይ ምንባርን ሃውሃው ብጣዕሚ ብኣሉታዊ መገዲ ክጸልዎ ይኽእል እዩ እቲ ሓቂ ዝካብ ኮነ ንሕና እውን ከም ሃገርን ህዝብን ድሕረ ባይታና ከመይ ዝበለ እዩ ኣበይ ነብር ኣለና መጻኢና ኸ ዝብሉ ሕቶታት ብመጠኑ ንምድህሳስ ካብቲ ክሳብ ሕጂ ብገዛእቲ ሓይልታት ተጨውዩ ብፅውፅዋይን ፈጠራታትን ተዓብሊኹ ዘሎ ታሪክ ዞባና ወፂና ኣብ ስነ ፍልጠትን ስነ ፍልጠታዊ መረዳእታታት ተመርኪስና ሓቀኛ ታሪክ ክንርዳእ ኣብ ታሪክ ግቡእ ቦታና ንኽንፈልጥን ሞያውያንቲ ዓውዲ ኣብ ምርምርን ስነ ፍልጠትን ተመርኪሶም ክሳብ ሕጂ ዓብሊሎም ንዘለዉ ፅውፅዋያት ክብድሁ ዘለዎም ጭብጥታትን መርትዖታትን ሒዞምልና ቀሪቦም ኣለዉ ወዲ ሰብ ካብ ሓደ ሃዳናይን ማዕሪሩ ዝነብርን ናብ ሓደ ንእሽቶ ናይ ስድራ ቤት ጥርናፈ ዘለዎ ሃዋህው ዝመስረተን ንነዊሕ ዓመታት ዝቐጸለን ፍልመደሳዊ ዝበሃል ስርዓት ዝነበረ እዩ ኣፍሪቃ ብሓፈሻ ዞባና ቀርኒ ኣፍሪቃ ብፍላይ ድማ ዝሕጂ ኤርትራ ተባሂሉ ጽዋዕ ዘሎ ከባቢ መበቆል ቀዳሞት ዓሌታት ህልዊ ደቂ ሰብ ማለት ሆሞ ሳፒየንስ ድሒሩ ዝመፀ ፍልሰት ናብ ካልኦት ክፍሊ ዓለማትን ኮይኑ ኣብ ምዕባለን ስልጣኔን ወዲ ሰብ ቀንድን ኣገዳስን ዞባ ምንጭታት ሃብትን ቅድመ ታሪኽን ከም ዝኾነ ምርምራት ስነጥንትን ጄኔቲካዊ መጽናዕታትን ይረድኡ ለጠቕታ ደንካልያ ሓደ ካብቲ ናይ መጀመርያ ፍልቀት ወዲ ሰብ ዝፈለቐሉ ኣከባቢ እዩ ኤርትራ ኣካል ናይቲ ዓብዪ ስንጭሮ ናይ ምብራቕ ኣፍሪቃ እያ ኣፍሪቃ ዛሎሚ ጸላም ሃጉር ተባሂላ ብድኽነት ብኩናት ብኻልእን ትግለጽ ወዲ ሰብ መበቆል ናይ ወዲ ሰብ ዝተረኸበላ ወይ ዝተሰነደላ ኣህጉር እያ ኤርትራ ኣካል ናይ ስንጭሮ እዚ እዩ ስለ ዝኾነ ድማ ካብ 1994 ክሳብ ጀሚሩ ምስ ዝተፈላለዩ መሻርክቲ ኣብዚ ኣከባቢ መጽናዕቲ ክግበር ጸኒሕሎ ከም መርኣያ ናይዚ ድማ ከባቢ 1 ሚልዮን ዓመት ዕድመ ዘለዎ ሽክና ጓል ኣንስተይቲ ዝርከቦ ዓበይቲ መጥበውቲ እንስሳታት ምስኡ ተኣሳሲሩ ንኣሽቱ ሚክሮ ማማልስ ንብሎም ረኽበታት ኣብ ቡያን ከባቢ እንትረኺቡ እዩ ገማግም ባሕሪ ናይ ኤርትራ ብፍላይ መሽመጥ ዙላን ቡርን ካብቶም ቀዳሞት ኣሰራት ናይ ቀዳሞት ዓሌት ወደቂ ሰብ ዝተረኽቦም ቦታታት እዮም እዚ ምስ ምንታይ ዝተኣሳሰር ምስ ፍልቀትን ምዕባለን ናይቲ ህሉ ዓሌት ወዲ ሰብ ወይ ቶም ሆሞ ሳፒየንስ ንብሎም ኣብኡ ተኣሳሲሩ ንሪኦ እዩ እዞም ኣሰራት እዚኦም ምስቶም ፈለማ ንባሕሪ ክምዝምዙ ዝጀመሩ ደቂ ሰባት ዝተኣሳሰር እዩ ወዲ ሰብ ኣብቲ ዳሕረዋይ ክፋል ፍልቀቱ ማለት ብዘመነ እምኒ ዝፍለጥ መድረኽ ምስ ምዝንባዕ ዓለማዊ ክሊማን ሕፅረት ዝህደኑ እንስሳታትን ካብ ዝነበሩ ቦታ ሳጊሙ ናብ ገማግም ባሕሪ ክጓዓዝን ክቀላቐልን ከም ጀመረ ዝሕብር መርትዖታት ኣሎ ኣብ ዞባ ሰሜናዊ ቀይሕ ባሕሪ ካብ ከተማ ምጽዋዕ 60 ኪሎ ሜትር ንሸነኽ ደቡባዊ ምብራቕ ዝርከብ ጥንታዊ ቦታ ዓብዱር ንማእከላይ መዋእል ዘመነ እምኒ ዘመልክት ልዕሊ 125,000 ዓመት ዝገበረ ኣሰራት መሳርሒታት ኣእማንን ናይ ባሕሪ እንስሳታትን ዝተረኽበሉ ቦታ እዩ ኣብ ዓብዱር ዝበሃል ታሪኻዊ ቦታ ቅድሚ 125,000 ዓመታት ደቂ ሰባት ንጸጋታት ባሕሪ ክሙዝሙዙ ከም ዝጀመሩ ዘነጽር ኣሰራት ኣብ መሽመጥ ቡሪ ኣብ ዓብዱር ተረኺቦም እዚ እቲ ሓደ ካፍቲ ኣገዳሲ ስነ ጥንታዊ ኣሰራት ናይ ቀርኒ ኣፍሪቃ ኢልና ንጽውዖ ድማ ነቶም ሰባት ምስ ናቶም ፍልቀትን ዳሒሮም ከዓ ፍልሰት ናቶም ወይ ምስጋም ናቶም ናብ ካልእ ክፋል ዓለም ናብ ብፍላይ ናብ ደቡብ ዓረብ በዚ መስመር እዚ ከም ዝነበረ ዘረድኡ ኣሰራት እዮም ንኣብነት ኣብ ዓብዱር ዝበሃል ከባቢ ዞባ ሰሜናዊ ቀይሕ ባሕሪ ዝርከብ ናይ 125 ዓመት ዕድመ ዘለዎ መጀመርያ ደቂ ሰባት ምስ ከባቢ ባሕሪ ዝርከብ ስነ ህይወታዊ ብዙሕነት ዘለዎም እንስሳታት ክምገቡ ከም ዝጀመሩ ህይወት ከም ዝጀመሩ ክሳብ ከባቢ 10,000 ዓመት ድማ ኣብዚ ኣከባቢ ዝተፈላለዩ ሓድግታት ከም ዝሓደጉ ዝሕብር ቅድመ ታሪኻዊ ቦታታት ኣሎ እዚኦም ዓብዱር ቀዲመ ጠቂሰ ፀናዕኹ ከም በዓል ዓስፈት ኣብ ከባቢ ገልዓሎ ዝርከቡ ሚሴስት ዝበሃል ከባቢታት ተሰኒዱ እዩ ስለዚ ገማግም ባሕሪ ካብ ጥንቲ ትሒዙ
በዞም ሕብረተሰባት እዚኦም ይንበር ከም ዝነበረ ዘነጽሩ ኣሰራት እዮም ቅድሚት ድሕሩ ዝመጸ ማእኸላት ስልጣን የልና ንጽሩ ኣፍቲ ዳሕረዋይ መልክዕ ናይ ቅድመ ታሪኽ ዞም ኣሰራት እዚኦም ከም መበገሲ ናይቲ ህላወ ወዲ ሰብ ኣብ ገማግም ባሕር ምዃኖም ዘረድኡና ኣሰራት እዮም ማለት እዩ ኣብቲ እዋን ተፈጥረ ምዝንባዕ ክሊማ ዝሰዓበት ደርቅን ምጽናት ዝህደና እንስሳታትን ዝፈጠሮ ጸቕጢ ምስጋም ቀዳሞት ዓሌታት ህልዊ ደቂ ሰብ ማለት ሆሞ ሳፒየንስ ካብ ለጣታ ደንከል ናብ ገማግም ወሽመጥ ቡርን መጻወቦ ዙላን ናይ ቀይሕ ባሕሪ ኤርትራ ዝደረኸ ተርእዮ እዩ ጂኦግራፊያዊ ኣቀማምጣ ምዕራባዊ ጎቦታት ወሽመጥ ዙላ ንህይወታዊ ብዙሕነትን ቀጻድነት ህይወት ወዲ ሰብን እንስሳታትን ምቹእነት ዘለዎ ኣከባቢ ምዃኑ እዩ ዝፍለጥ ወሽመጥ ዙላ ሓደ ካብቲ ንቅድመ ታሪኽ ናይ ኤርትራ ዋላ ድሒሩ ምስኡ ዝዋሰብ ናይ ታሪኽ ናይ ኤርትራ ክርዳእ እንድሕሪ ተደልዩ ናይ ብሓቂ ኣብ ወሽመጥ ዙላ ዝተኻየደ ዝተፈላለየ ሓዲድ ዘለዎ ናይ ታሪኽ መሰረታት ምርዳእ ይገናዩ ነዚ ምርዳእ ሓደ ካብቲ ጎን ጎን ክንፈልጦ ዘለና እቲ ጂኦግራፋዊ ኣቀማምጣ ናይቲ ከባቢ ምርዳእ ኣገዳሲ ናይ ማእከላይ መዋዕል ዘመን እምኒ ዝኾነ ኣሰራት ኣብ ግምት ምእታው ኣብ ገማግም ቀይሕ ባሕሪ ኤርትራ ምስነ ምድራውን ስነ ጥንታውን ኣሰራት ዓብዱር ዝመሳሰል ጭብጥታት ኣገዳስነት ርዱ እዩ እዞም ንገማግም ቀይሕ ባሕሪ ካብ ምንጪ ብምምዝማዝ ጸጋታት ባሕሪ ዝተጠቕሙ ቀዳሞት ዓሌታት ህልዊ ደቂ ሰብ ማለት ሆሞ ሳፒየንስ ክፋል ናይቶም ካብ ቅድሚ 130,000 ክሳብ 100,000 ዓመታት ካብ ኣፍሪቃ ዝተበገሱን ናብ ደቡባዊ ምዕራብ እስያን ወሽመጥ ዓረብን ዝፈለሱን ዓሌታት ፍጻሜ እዮም ብተመሳሳሊ ርኽበታት ዓብዱር ምስ ኣብ ክላይሲስ ሪቨር ማውስ ናይ ደቡብ ኣፍሪቃ ዝተረኽበ ኣሰራት ብምዝማት ኣብ ዓለም ፈለማ ኣሰር መመዝማት ጸጋታት ባሕሪ ብቐዳሞት ዓሌታት ህልዊ ደቂ ሰብ ዝተሰነደሎም ቦታታት እዮም ወዲ ሰብ ኣብቲ ዳሕረዋይ ዘመኑ ኣብቲ ከባቢ 60-70,000 ግዜ እቲ ናይ መወዳእታ ፍልሰት ናይ ወዲ ሰብ እንብሎ ካብ ኣፍሪቃ ናብ ካልእ ኣህጉራት ዝተጓዓዘሉ መድረኽ ኣብዚ ኣከባቢ ይቕመጥ ከም ዝነበረ ዘርእየና ምልክታት እዩ ስለዚ ኤርትራ ሓንቲ ካብቶም ናይ መወዳእታ ፍልሰት ናይ ወዲ ሰብ ኣሰራት ዘለዎ ኣከባቢታት ሰኒዳ እትርከብ ሃገር እያ ካብ 2005 ክሳብ 2006 ኣብ ገማግም ቀይሕ ባሕሪ ኤርትራ ኣብ ዝተገብረ ስነ ጥንታዊ መጽናዕታት ኣብ ዓስፈት ዝበሃል ከባቢ ንማእከላይ መዋዕል ዘመነ እምኒ ዝውክል ኣሰራት ተረኺቡ ስነ ጥንታዊ ቦታ ዓስፈት ኣብ ደቡባዊ ምዕራብ መጻወቦ ዙላ ኣስታት 800 ሜትሮ ካብ ህሉ ገማግም ባሕሪ ርሒቑ ዝርከብን ንባህላውን ስነ ህይወታውን ምዕባለ ቀዳሞት ዓሌት ህልዊ ደቂ ሰብ ንምርዳእ ዘገልግልን ዘደንፍዕን ሓበሬታ እዩ سهجت ني عبدور قدم 125,000 ዓመታት ዝረኸብና ኣሰር ክኸውን ከሎ ብተመሳሳሊ ኣብ ዓስፈት ዝበሃል ቦታ ድማ ነዚ ክውንነት ዝዘረዱ ኣሰራት ወንና ዓስፈት ጅብ ድሕር ዝብል እዩ ኣብ 8,000 ቅድሚ 8,000 ዓመታት ማለት እዩ ዞም ኣሰራት እዚኦም ኣብ ዓስፈት ገልዓሎ ኣብ ተኸባብቲ ኣብ ቡሩ ፔኒንሱላ ዞም ስነ ጥንታዊ ቦታታት ይርከቡ እቲ መጽናዕታት ተሰኒዱ ዘሎ ኣብ ከባቢ ዞባ ሰሜናዊ ቀይሕ ባሕሪ ኣብ በዓል ኣብዱር ዓስፈት ከባቢ ኣድሊስ ዘሎ ኣከባቢታት እዩ ምናልባት እዚ ዝርግሒኡ ክሳብ ሱዳን ጋለን ዝኸይድ እዩ ካልኦት ገማግም ባሕሪ ደቡባዊ ክፋል ናይ ዞባ ደቡባዊ ቀይሕ ባሕሪ ዘሎ ገማግም እውን ኣስራት ናይ ዝኽርከብሉ ዝኽእሉ ክህሉ ከም ዝኽእል ይግመት እዩ ክሳብ ሕጂ ግን ዝኾነ ዳሃሳዊ መጽናዕቲ ኣይተኸይረን ኣብዚ ኣከባቢ ናይ ሃገር ግርማይ ክብሪ እቲ ኣብ ጸቢብ ዓንኬል ተሓጺሩ ዝነበረ ድሩት ስልጣኔ ወዲ ሰብ ምስ ግዜ ካብ ገማግም ወፂኡ ናብ ዝሰፍሐ ከባቢታት ክዝርጋሕን ዓበይቲ ኢምበራጦርያታት ክምስርትን ሕርሻዊ እቶትን ንግዳዊ ንጥፈታትን ሓዋዊሱ ድማ ኣታዊታቱ ከዕብን ግዝኣታቱ ከስፍሕን ጀመረ እዚ ሕጂ እዚ ስልጣነ እዚ ኣብ ገማግም ኣፍላጋት እዩ መፅዩ ንመጀመርያ ግዜ ሕጂ እዚ 10,000 ዓመት ገይሩ እንተተባሂሉ ፍላይ እዚ ናይ ኣፍላጋት ካብ 5,000 ክሳብ 3,000 ቅድሚ ልደተ ክርስቶስ ዘሎ እዋን ዝመፀ እቲ ጽብብ ዝበለን ኣብ ሕርሻን መጓሰን ዝተመርኮሰ መነባብሮን ጥርናፈን
ቀስ በቀስ ክዓብን ትርፊ ሕርሻዊ እቶት ክኸዕብትን ኣብ ጀመረሉ እዋን ጎኑ ጎኑ ፖለቲካዊ ኣወዳድባ ብምዕባል ንስልጣን መሰረት ዝኾኑ ምምሕዳራትን ንዑ ዘገልግሉ ወተሃደራዊ ሓይልን ብምቋም ሓደ ደርቢ ወይ ጉጅለ ክፈጥር ከኣለ መሰረት ናይ ስልጣኔታት ድማ ገማግም ኣፍላጋትን ወሓይዝን ከም ዝነበረ ስነ ጥንታዊ መጽናዕታት የመልክት ምዕራባዊ ቆላታት ኤርትራ ንነዊሕ መዋዕላት ታሪኽ ደቂ ሰብ ዘንጸባርቕን ዝተፈላለየ ባህላዊ ጽልዋታት ዝሓቖፈን ኣሰራት ሓዚሉ ዘሎ ክፋል ኤርትራ እዩ ስነ ጥንታዊ ኣገዳስነት ምዕራባዊ ቆላታት ኤርትራ ረኽበት ዝተፈላለዩ ኣሰራት ከም ዘመልክቶ ካብ ዳሕረዋይ ፍርቂ 20 ክፍለ ዘመን ክዓዝዝ ጀመረ እዩ ኣብ 1942 ኣብ ከባቢ ኣቑርደት ዝተሰነደ ስነ ጥንታዊ ቦታታት ኣብ ሰሜናዊ ክፋል ቀርኒ ኣፍሪቃ ኣብ ዳሕረዋይ ክፋል ቅድሚ ታሪኽ ዝተረኣየ ዝተፈላለየ ባህላውን ማሕበራውን ፍጻሜታት ንምርዳእ ድርኺት ዝፈጠረ ድማ እዩ ኣብዚ መድረኽ እዚ ስነ ጥንቲ እንታይ ዝብለና ወይ እቲ ጭብጥታት ኣብ መሬት ዘሎ እዚኦም ኣከባቢ እዚኦም ንመጀመርያ ብሕርሻ ዝነብሩ ሕብረተሰባት ኣብዚ ኣከባቢ ከም ዝነበሩን ጽልውኦም ድማ ብፍላይ ቅድሚ ምትእታው ናይ ዓረብ ቅድሚ 641 ዓመት ድሕሪ ልደተ ክርስቶስ ብሕርሻ ዝነብሩ ሕብረተሰባት ኣብዚ ኣከባቢ ከም ዝነበሩ እዩ እቲ ኣብ ምዕራባዊ መታሕት ብፍላይ ኣብ ስነ ጥንታዊ ከባቢታት ኣቑርደት ኣብ መጀመርያ 50ታት ዝተሰነዱ ኣሰራት ኣለዉ እቶም ናይ ቁርደት ስነ ጥንታዊ ቦታታት ንብሎም ኣብ 4 ቦታታት እዮም ኮኮን ደንደናይት ሻባይት ሓረናይት ዝብሉ እዚኦም እቶም ኣብ 1950ታት ብስነ ጥንታዊ መጽናዕቲ ዝተሰነዱ ቦታታት እዮም እዚኦም ናይ ምዕራባዊ ቆላታት ኤርትራ ምትእስሳሮም ወይ ከዓ ዝምድንኦም ክሪኦም እንድሕር ኮይና ኣብ መሬትና ኣብ ከባቢ ኣቁርደት ዝተኻየደ መጽናዕትታት ኣሎ እዚ ኣከባቢታት እዚ ከባቢ 3500 ዓመት ዝገብር ናይ መጀመርያ ብመጓሰ ሃድን ሕርሻን ዝነብሩ ሕብረተሰባት ምዃኖም የርድእ ኣብ 1994 ኣብ ኮከን ከባቢ ኣቁርደት ዝተገብረ ስነ ጥንታዊ ኩዕታ ንዕድመን ባህላዊ ምትእስሳርቲ ቦታ ዘጉልሐ ኮይኑ ኣብ ገማግም ጋሽን ኣጥባራን ማለት መብራቃዊ ሱዳን ኣብቲ ዘመን ምስ ዝዓንበበ ስልጣኔታት ቀጥታዊ ዝምድና ከም ዝነበረ ድማ ይነጽር ርኽበታት ከባቢ ኣቁርደት ፍልማዊ ፍልቀትን ምዕባለን ቀዳሞት ኣብ ሕርሻ ዝተመርኮሰ መነባብሮ ዘማእዘኑ ሕብረተሰባት ናይዚ ክፋል ቀርኒ ኣፍሪቃ ንምርዳእ ዓብይ ተራ ይጻወት እዚ ናይ ኣቁርደት ስነ ጥንታዊ ቦታታት ንብሎም ወይ ኣቁርደት ሳይትስ ዝበሃል ኣብቲ ዝተፈላለዩ ስነ ጥንታዊ ሰነዳት ዘሎ ንመጀመርያ ኣሰር ናይቶም ኣብ መዋሰን ማሕረስን ተመርኪሶም ኣብ ዝክፋል ቀርኒ ኣፍሪቃ ዓድታት ክምስርቱ ዝኽኣሉ ሕብረተሰባት ዝውክል እዩ ኣገዳስነት ናቱ ካብ ሓምሻይ መዋዕል ቅድሚ ልደተ ክርስቶስ ክሳብ ኣብቲ ቀዳማይ መዋዕል ቅድሚ ልደተ ክርስቶስ ተመርኪሱ ዝማዕበለ ሕብረተሰባት እዩ ስለዚ ኣብ ንውሓት ናይዚ መድረኻት እዚ ዝተፈላለዩ ምዕባለታት ክንርኢ ጀሚርና እዚኦም እቶም ዝጠንተው እዮም እቶም ኣብኡ ዝሰፈሩ ህዝብታት ድማ ኣካል ዘቤታዊ መልክዖም ክትሕዝዎም ጀሚሮም እንስሳታት ዘቤታዊ መልክዕ ክትሕዝዎም ጀሚሮም ብኦ መንፅር ድማ ዓድታት ክምስርቱ ክኢሎም ኣብ መንጎ እዚ ምዕራባዊ ቆላታት እዚ ኣብ መንጎቲ ስልጣነታት ናይ ከበሳ ድማ ዓበይቲ ስልጣነታት ዓበይቲ ጥንታውያን ኣከባቢታት ነይረን እየን ዘን ሕጂ ንፈልጠን ዓደርደ እንገርነ ሓጋዝ ዘይኮነ ከም በዓል እንታነይ ደንደናይት ቢሻ ዝበሃላ ኮከን ዝበሃሉ ኣከባቢታት ስልጣነታት ነይረን ድሕሪ ናጽነት ዘናይ ሙዚየም ሃገራዊ ቤት መዘክር ሓደ ዓቢ መጽናዕቲ ኣበጊሱ እዚ መጽናዕቲ እዚ ከዓ ኣብ ምዕራባዊ ክፋል ናይ ኤርትራ እዩ እዚ መጽናዕቲ ኣብ መጠረሽታ እንታይ ሒዙ ወፂኡ እንትበልና ክልተን መጀመርታ ሓደ ካብ 2300 ቅድሚ ልደተ ክርስቶስ ክሳብ 400 ልደተ ክርስቶስ ሓደ ርጡብ ዝኾነ ምዕባለ ከም ዝነበረ ናቱ ኣገባብ ኣነባብራ ከም ዝነበሩ ናቱ ኣገባብ ኣቀማምጣ ከም ዝነበሩ ናቱ ኣገባብ ስነ ህንፃውን ከም ዝነበረ ይገልጸና ማለት እዩ ሰሜናዊ ክፋል ቀርኒ ኣፍሪቃ ኣብ ኣገዳሲ ቦታ ንግዳዊ መስመራት ዝርከብ ዞባ እዩ ኣብዚ ዝሓለፈ ዓመታት ኣብዚ ዞባ እዚ ክካየድ ዝጸንሐ መጽናዕትታት ድማ
ንኣገዳስነት ምዕራባዊ ቆላታት ኤርትራ ከም ድንድል መራኸቢ ስልጣኔታት ቀርን ኣፍሪቃን ማእከላይ ባሕርን የጉልሕ ምዕራባዊ ቆላታት ኤርትራ እቲ መጀመርያ ብሕርሻን መጓሰን ዘመናውነት ዝነብር ሕብረተሰብ ምዃኑ ምርዳእ ኣገዳሲ እዩ ምክንያቱ ኣብዚ ኣከባቢ ዝነበረ ባህላዊ ፖለቲካዊ ቁጠባዊ መስራሓት ነቲ ድሒሩ ኣብ ከበሳታት ዝዓንበበ ነቲ ድሒሩ ምስ ስልጣኔታት ናይ ቀይሕ ባሕርን ኣብ ከበሳታት ዝዓንበበ ስልጣኔታትን ምትእስሳር ዘለዎ እዩ ሓደ ካብቶም ኣብዚ እዋን እዚ ፍሉጣት ዝበሃሉ ዝነበሩ ናእሽቱ ጅባታት ናይ ስልጣነ ኣብ ዞባ ሕጂ እዚ ሽንጭሮ ናይ ኣትባራ ዝበሃል ሓደ ኮም ኣሎ ሕጂ እዚ እንታይ እዩ ዝብል ኣብቲ ታሪኻዊ መዛግብቲ ተርእናዮ ካብ ግብፂ ብዝመፀ ናይ ንግዲ ጉጅለ ነጋዶ ምስ ገለገለ ናይ ፈርዖናውያን ልኡኻት ኣብዚ ከባቢ መፅኦም ምስኦም ንግዲ ይገብሩ ነበሩ ብፍላይ ከዓ ንዕጣን ዝምልከት ንገለገለ ኣገደሲ ዝበሃሉ ናይቲ እዋን ናይ ዕዳጋ ኣቑሑ ምስ ሓራምዝ ሓዊስካ ሓደ ፖለቲካዊ መንቋሕቋሕታ ዝነበሮ ጥርናፈ ናይ ንስልጣኔ ብፍላይ ምስ ሕርሻን ንግድን ንኣሽቱ ምትእስሳራት ገይሩ ዝንቀሳቐስ ሓደ ጉጅለ ነይሩ ስልጣኔ ወዲ ሰብ ክዓብን ክሰፍሕን ጠለባትን ድሌታትን ክዓብን ኣብ ጀመሩ እዋን ገሊኦም ኣብ ከባቢኦም ዘይርከብ ባህርያዊ ሃብትን ጥረ ነገራትን ምንዳይ ዳህሳስን መጽናዕታትን ንምክያድ ካብ ከባቢኦም ወፂኦም ናብ ርሑቕ ከባቢታት ክንቀሳቐሱን ንግዳውን ባህላውን ምልውዋጣትን ምትእስሳራትን ክገብሩ ጀመሩ ምድረ ፑንት ድማ ሓደ ካብ ማእከል ናይቲ ዝካየድ ዝነበረ ንግዲ ምንጭ ጥረ ነገር ሃብቲ እንስሳ ንንግድን መሳርሕን ዘገልግሉ ኣዋምን ኮይኑ ዘእንግድ ዝነበረ ቦታ እዩ ቀዳሞት ፑንታውያን ብመገዲ ርክባት ናይ ኒል ዝተፈላለዩ ናይ ንግድን ባህልን ካልእን ርክባት ነይርዎም እዩ ምክንያቱ እዚ ኣከባቢ ምዕራባዊ ቆላታት ኤርትራ ብዙሓት ጥረ ነገር ዝሕፈሶ ኣከባቢ ነይሩ ሓደ ካብኡ እቲ ዕጣን እዩ ዕጣን ካብቲ ኮሚፎራን በዝወላን ዝበሃል ዓሌታት ናይ ግራብ ወይ ከዓ መቐርን ዓንቋን ንብሎም ኣብ ትሑት ዝናብ ዝረክብ ኣከባቢታት ዝበቁሉ እዮም ካብዚ ኣከባቢ ዝኸይድ እዩ ዕጣን ዕንዲዳ ካልኦት ኣመሰሉ ቀማት እሱ ጥራይ ተኾነ ትሮፒካዊ ገረብ ዝቤ ህበይ ኣንበሳ ችታ ዝተፈላለዩ ማዕድናት ዓረታት ካብዚ ኣከባቢ ይኸዱ ነይሮም እዮም ኣብ ዝሓለፉ ዘመናት ብምድረ ፑንት ዝፍለጥ ንግዲ ዝማእከሉ ቦታ ቅድመ ታሪኽ ንምውናን ብብዙሓት ሃገራት መርትዖታትን ጭብጥታትን ዘይብሉ ዛንታታት ክፍብረኽ ጸኒሑ እዩ እንተኾነ ብምርምራት ስነጥንቲ ስነፍልጠታዊ መጽናዕታትን ዝተረኽበ ኣሰራትን ምድረ ፑንት ኣበይ ከም ዝርከብ ዝካየደሉ ዝነበረ ንጥፈታት ብመንን መዓስን ነጺሩ ሓቀኛ ቦታ ምድረ ፑንት ተረጋጊጹሎ ሕጂ ምድረ ፑንት ኣብቲ ከባቢ ዝነበራ ኣህጉራት ኣፍሪካ ወይ ኣብ ማእከል ምዕራብ ዝነበራ ኣባናያ ትርከብ ዝበሃል ዛረባ ነይሩ ሱዳን ሳውዲ አረቢያ ሶማል ኢትዮጵያ ባዕላ እዞም ምድረ ፑንት ኣባና ትርከብ ዝበሃል ነይሩ ሕጂ ግን ብዝተገብረ ብስነ ፍልጠት መገዲ ተረጋጊጹ እዩ ናብ ዞባና ክንመጽእ ከለና ኣብ ዞባና ሾም 3000 ዓመት ማዕሪኡ እንድሕር ተመሊስና ማለት እዩ እዚ 800 ዓመት ቅድሚ ልደተ ክርስቶስ እቲ ፍሉጥ ዝበሃል ኣስማት ናይ ዝኸባቢ ዝነበረ እዚ መሬት ፑንቲ ዝበሃል ኣብ ሰነዳት ናይ ግብፃውያን ኣብ ሰነዳት ናይ ዝተፈላለዩ እንታይ ዳህሰስቲ ብባሕሪ ዝመፁ ይኹን ብፈለግ ኒል ነዚ መረዳእታታት ኣሎ ምድረ ፑንት ማለት ሓደቲ ምድረ ፑንት ማለት ምድረ መላእኽቲ ማለት እንዲ ቅድሚ 2500 ዓመት ኣብቲ መጀመርያ ምስ ናይ ከርማ ስልጣነታት ወይ ናይ መጀመርያ ናይ ኩሽ ስልጣነ ዝዛመድ መድረኽ ተኣሳሲሩ ዝኸይድ ስልጣነ እዩ እዚ ክፋል ናይ ቅድመ ታሪኽ ኣብ ምዕራፍ ታሪኽ ወይ ቅድመ ታሪኽ ናይ ዝሃገር ናይ ዞባን ኣገዳሲ እዩ ምክንያቱ ሕብረተሰብ ናይዚ ኣከባቢ ን1200 ዓመታት ምስ ጥንታውያን ግብፃውያን ዘካየዶ ናይ ቁጠባ ናይ ባህሊ ካልኦት ቁጠባን
متأثر ዝነበረሉ ስለ ዝኾነ ምድረ ፑንት ግብፃውያን ጥንታውያን ግብፃውያን ኣብ ምድረ ፑንት ዝመጽሉ ዝነበረ ዋና ምክንያት እጣን ንምድላይ ነይሩ እጣን ንምርካብ ከምኡን ድማ እዞም ፍሉይ ዝኾኑ እንስሳ ዘገዳም ንዖም ንምድላይ ዝመጽሉ ዝነበረ ቦታ እዩ ብዛዕባ ምድረ ፑንት ብዙሕ ምዛርቡ ነይሮም ሓደ ኣስማት ኣማልክትና ካብ ፑንት ወሲድናዮ ወላዚ ከምዚ ምንቃጽ ሬሳ እዚ ማሚፊኬሽን ዝበሃል ጥበብ ካብኦም ወሲድናዮ ኢሎም ብዙሕ ዝዛረብሉ ዝነበረ ብዙሕ መገሻታት ዝገብራላ ዝነበረት ፍልጥቲ ታሪኻዊ ቦታ እያ We know from ancient history and the research that I've done that Queen Hatshepsut in ancient Egypt around 1500 BCE, before Common Era, or some people say BC, before Christ, embarked on trading missions with what was Puntland, and Adulis was very much part of Puntland. It comprises Eritrea today and bits of Sudan and a bit of Somalia and a bit of Ethiopia, is what most people think. ኣብ 2010 ዝተገብረ ናይ ኦክሲጅን አይዞቶፕ ምስ ዝነቐፃ ኣህባይ ኣብ ቤተ መዘክር ዓዲ እንግሊዝ ተዓቂበን ዝርከባ ዝተገብረ ናይ ኦክሲጅን አይዞቶፕ መጽናዕታት እውን መላእ ክፋል ኤርትራን ምዕራባዊ ክፋል ሰሜናዊ ክፋል ኢትዮጵያን ኣካል ናይ ምድረ ፑንት ምዃኑ ዝገልጽ መጽናዕታት እውን ኣሎ ምስ ምስፍሕፋሕ ስልጣነ ግብፃውያን ናብ ደቡባዊ ገማግም ኒል ተዛሚዱ ኣብ 4ይ መዋዕል ቅድሚ ልደተ ክርስቶስ ዓበይቲ ንግዳዊ ንጥፈታት ከም ዝተበገሰ ታሪኻዊ ሰነዳት ይረድኡ ምስ ምድረ ፑንት ዝተኣሳሰር ንግዳዊ ንጥፈታት ከዓ ኣካል ናይዚ ንግዳዊ ወፍርታት እዩ ነይሩ ምድረ ፑንት ጥንታውያን ግብፃውያን ንግዳዊ ወፍሪ ከበግሱ ዝሓገዘን ሓያል ንግዳዊ ንጥፈታት ይካየደሉ ከም ዝነበረን ስነ ጥንታዊ መርትዖታት የመልክቱ ናይ ጥንታውያን ግብፃውያን ንግዳዊ ወፍርታት ናብ ምድረ ፑንት ዝበሃል ቦታ ካብ ነዊሕ እዋናት ኣዝዩ ነዊሕ ዘመናት ከም ዝነበረ እቲ ስነ ጥንታዊ መረዳእታ ይሕግዝ ይገልጾ እዩ ኣብ ዝተፈላለዩ ስነ ጥንታዊ ጭብጥታት እውን ተመርኪስና ክነረጋግጾ ንኽእል ሓቂ እዩ ጥንታውያን ግብፃውያን ምዚ ክፋል ናይ መሬት ናይ ኤርትራ ርክብ ከም ዝነበሮም ዝገልጽ ኣብቲ ውሩይ ዝኾነ ቤት መቕደስ ናይታ ውሪቲ ፈርዖን ሓትሸፕሱት ኣብ ግብፂ ኣብቲ ናታ ቤት መቕደስ ዝተፈላለዩ ምልክታት ኣምራት ወይ ከዓ ሲምቦልስ ተወቂሮም ንረኽቦም ኢና ናይ ዝተፈላለዩ ኣዕዋፍ ኣብዚ ኣከባቢ ጥራይ ዝርከባ ኢንደሚክ ዝኾነ ኣዕዋፍ ከምኡውን ናይ ንግስ በሪሁ ምስ ንግስቲ ዓቲ ናይ ፑንት ንጉስ ምስ በዓልቲ ቤቱ ዝገልጽ ምስ ኣከባቢ ርክብ ከም ዝነበረ ዝገልጽ ዝሕብር ሓበሬታታት እውን ኣብቲ ጥንታዊ ቤት መቕደስ ናይ ግብፂ ተወቂሩ ኣሎ ዛንታ በለው ከለው ናይ ቀደመ ጎን ጎን ምስ ናይ ፈለግ ኒል ተኣሳሲሩ እዚ ኩሻዊ ዝበሃል ስልጣነ ኣሎ ክንርድኦ ዘለና እቲ ስልጣነ ካብ ገማግም ባሕሪ እንዳደፍአ ይመጽእ እቲ መበቆል ናይ ወደብ ኣድግስ ወይ ስልጣነ ናይ ኣድግስ ናብ ካልኣይ መዋዕል ቅድሚ ልደተ ክርስቶስ ከም ዝዝርጋሕ ምስ ንግስነት ፐርሽያ ምስነት ዓረብ ምስነት ሮማውያን ርሑቕ ምብራቕን ዝተኣሳሰር እዚ ስለምንታይ እዩ ኣገዳሲ ዝኸውን ምስፋሕ ናይ ባሕራዊ ዝምድናታት ኣብ ደቡባዊ ቀይ ባሕሪ መጺኡ ካብ ኣዱሊስ ይጅምር ናብ ቀሓይቶ ይኸይድ ካብ ቀሓይቶ ናብ ተኾንዳዕ እዩ ዝኸይድ ካብ ተኾንዳዕ ናብ ጉነ ትበሃላላ ድሕሪኡ ናብ ሕንዘት ይኸይድ ካብ ሕንዘት ናብ ኣኽሱም ይኸይድ ከም ደርዓ ከስከሰ ብፍላይ ከስከሰ ቆሓይቶ ተኾንዳ እዘን ኩለን ቅድሚ ስልጣነ ኣክሱም ዝመጻየን ምእታዊ ስርዓት ሃይማኖታት ካብ ጥንታዊ ስርዓት ኣምልኾታት ክሳብ ምምጻእ ክርስትና ድሕሩ ዝመጽእ ምዕባለ ናይ ሃይማኖታዊ ስርዓታት ወይ እምነታት ኣዱሊስ ዝነበሮ ተራ ዓብዪ ማለት እዩ ዛንታ በለው ከለው ናይ ቀደመ ካብ ቀርኒ ኣፍሪካ ዝገደመ ናይ ሃገረይ ግርማይ ክብረ ዒቑር ታሪኻን ዓቤሩባ ዝሸፍኑ ናይ ባዕሊ ሰበባ ናይ
هاجري جرماي كبري أبزناتهم مريض نجسوا زي زر أو أخلي زحافظوا إنجير عندما توم تقول لصوف مسلك سبات زقاخسوا نفتحين حقل زقاحسوا كندي سنة حوب زي برسوا كندي مذكرات زي احساسوا قدامات مسجدات نفرسوا مقلا يا زي بلو دم زفسسوا وركاوي تاريخنا زدمسسوا